توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ትሕዝቶና ረቢ ስብሓነሁ ወተዓላ ወፊቑና ስእላዊ መግለጺ ናይ ፍቅሂ ዝብል ዝጀመርናዮ፣ ወሊላሂ ልሓምድ፣ ንነዊሕ ግዜ ንቕጽሎ ዘለና። እዚ ናይ ፍቅሂ እዚ ኩሉ ኣስላማይን ኣስላመይትን ክፈልጥዎ ዘለዎም፣ ከይፈለጥዎ ክሓልፍዎ ዘይብሎም፣ ማ ላ የሳዕ ጃህሉሁ፣ ማለት ኣስላማይ ተባሂሉ ምስ ሰላቱ፣ ምስ ውዱኡ፣ ምስ ናይ ጠሃራ ዝምልከት መዓልታዊ ዝሰርሖ ስለ ዝኾነ ናይ ግድን ክፈልጦ ኣለዎ ማለት እዩ። ንዕኡ ተባሂሉ ድማ ነቲ ናይ ፍቅሂ ትምህርቲ ኣክንዲ ብድምጺ ጥራሕ እንሰምዖ ወይ ድማ ከምቲ ልሙድ ዝኾነ ኣወሃህባ ዘይኮነ፣ ብፍሉይ ምስ ስእሊ እናሰነዩ ኣሕዋት ዘቕረብዎ ንዕኡ ኢና ንርኢ ዘለና። እዚ ድማ ተውፊቅ ሚነላሂ ዓዘ ወጀል፣ ረቢ የሲሩልና፣ ረቢ ኣግሪሁልና። እቲ ኣመሃህራ ወይ ድማ እቲ ክፈልጥ ዝደሊ፣ እቲ ክመሃር ዝደሊ ብቐሊል ከም ዝመሃሮ ኮይኑልና ማለት እዩ። እነሆ እምበኣረይ ረቢ ስብሓነሁ ወተዓላ ወፊቑና፣ እቲ ሽሩጥ ናይ ሰላት ምስ ወሰድና፣ ሕጂ ኣብቲ ውሽጢ ሰላት ከኣ፣ ሰላት እንተ ደኣ ጀሚርና፣ እንታይ እንታይ ከነማልእ ኣለና? ሲፈቱ ሰላት። ሲፈቱ ሰላት እዚ ኣገባብ ናይ ሰላት ማለት እዩ። ሰላት ኣገባብ ኣለዋ። ብዛዕባኡ ክንርኢ ኢና ማለት እዩ። ጠብዓን ከምቲ ኣብ ዝሓለፈ እውን ገሊጽናዮ ነይርና፣ እቲ ኣብ ናይ ሰላት ዘሎ እስትቕባል ቅብላ ወተክቢረት ልእሕራም፣ እዚ ካብቲ ክፍለጥ ዘለዎ እዩ። ሰላት ክትሰግድ እንተ ደኣ ኮይንካ፣ ሸርጢ ሓደ ካብቲ ክማላእ ዘለዎ ቅድሚ ብውሽጢ ሰላት ናብ ቅብላ ኢኻ ኣንፈትካ ትገብር። ከምኡ ድማ እታ ኣላሁ ኣክበር ትብላ ተክቢረት ልእሕራም ድማ ሩኩን እያ፣ ዓንዲ ናይ ሰላት እያ። ኢዘን ነዚ ምፍላጥ፣ ከምኡ እውን ኣልእስትፍታሕ፣ ኣላሁ ኣክበር ምስ በልካ ተዓውዝ ጌርካ፣ ወይ ድማ ቅድሚ ኣብ ቁርኣን ምጅማርካ እውን እስትፍታሕ ኣለና። እስትፍታሕ እውን ብዙሕ ኣሎ ኣብ ሸርዒ ዝመጸ፣ ንዕኡ ድማ ክንርኢ ኢና ማለት እዩ። ከምኡ እውን ብዛዕባ ርኩዕ፣ ስጁድ፣ ተሻሁድ፣ ተስሊም፣ እዚታት፣ ብዛዕባ ኣዝካር ድማ ሰላትካ ምስ ወዳእካ፣ እዚ ኩሉ እዚ ምስቲ ሰላት ዝተተሓዘ ስለ ዝኾነ፣ ቅድሚ ሰላት ዘሎ ቅድመ ኩነት እዩ፣ ሽሩጥ እዩ። ኣብ ውሽጢ ሰላት ዘሎ ድማ ኣርካን ኣለና፣ ዋጅባት ኣለና፣ ሱናታት ኣሎ፣ ነዚ ክንፈልጦ። ከምኡ ድማ ሰላትካ ምስ ወዳእካ ድማ ኣዝካር ድግበር ኣሎ። እዚ ድማ ብዙሕ ንገዛእ ርእሱ ብዙሕ ኣጅሪ ዘለዎ እዩ ማለት እዩ። ወነቢዩና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ሰሉ ከማ ረኣይቱሙኒ ኡሰሊ። ነቢ ዓለይሂ ሰላቱ ወሰላም እንታይ ኢሎም? ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ። ኩሉ ግዜ ነቢ ዓለይሂ ሰላቱ ወሰላም ኣብ ሰላት ከምኡ ኢሎም፣ ከምታ ዝረኣኹምኒ። ኣብ ሓጅ ድማ ኹዙ ዓኒ መናሲከኩም ኢሎም። ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሻ ዕድሚኦም ስለ ድሓጀጁ፣ ሓጀቱል ወዳዓ ትበሃል፣ እንታይ ይብሉ ነይሮም? ከምዛ ኣነ ሓጅ ዝገብራ ዘለኹ ግበሩ ኢኹም፣ ለዓሊ ለኣልቃኩም ባዕዳ ዓሚ ሃዛ፣ ዝመጽእ ዘሎ ዓመት ኣይራኸብን ንኸውን ይብሉ ነይሮም ነቢ ዓለይሂ ሰላቱ ወሰላም። ነቲ ዒባዳ ልክዕ ከም ናይ ረሱል። ወሊዛሊክ ኣብ ሰላትና ድማ ሰሉ ከማ ረኣይቱሙኒ ኡሰሊ ኢሎም፣ ከምታ ክሰግዳ ዝረኣኹምኒ ከምኣ ጌርኩም ስገዱ ይብሉ። ስትና ዓኢሻ ረዲየላሁ ዓንሃ፣ ከምኡ እውን ካልኦት ሰሓባ ኣገባብ ኣሰጋግዳ ናይ ረሱል ከመይ ከም ዝነበረት፣ ከኣነና ነራሁ፣ ከምዛ ሕጂ ንሪኦም ዘለና ንረሱል ከምኡ ገይሮም እዮም ኣቕሪቦምልና። ስትና ዓኢሻ እንታይ ይብላ ረዲየላሁ ዓንሃ? ቃለት ካነ ረሱሉላሂ ሰለላሁ ዓለይሂ ወሰለም የስተፍቲሑ ሰላት ቢተክቢሪ ወልቂራኣቲ ቢሓምዲላሂ ረቢል ዓለሚን። ነቢ ዓለይሂ ሰላቱ ወሰላም እስትፍታሕ ይገብሩ ነይሮም፣ ሰላት ክጅምርዋ ከለውሲ ቢማዛ ካና የፍተቲሑ፣ ብምንታይ ይጅምርዋ ነቢ? ቢተክቢር ኢለን፣ ኣላሁ ኣክበር ዝብል ብተክቢር እዮም ዝጅምሩ ነይሮም። ብድሕሪኡ ወልቂራኣ ቢሓምዱሊላሂ ረቢል ዓለሚን፣ ድሕሪኡ ድማ ኣልሓምዱሊላሂ ረቢል ዓለሚን ሱረት ልፋቲሓ ድማ ይቐርኡ ነይሮም። ወካነ ኢዛ ረከዓ፣ እንተ ደኣ ርኩዕ ገይሮም ድማ ለም ዩሽኺስ ራእሰሁ፣ ለም ዩሽኺስ ኣይ ለም የርፋዕ ማለት እዩ፣ ሓፍ ኣይብልን ነይሩ ርእሶም። ወለም ዩሰዊብሁ፣ ከምኡ ድማ ወለም ዩሰዊብሁ ማለት ድንን ኣጸቢቖም ኣየብልዎ፣ እንተ ደኣኒ ወላኪን በይነ ዛሊካ፣ ሰጥ ዝበለ ርኩዕ እዮም ዝገብሩ ነይሮም። በይነ ዛሊክ። ወካነ ኢዛ ረፈዐ ራእሰሁ ሚነ ርኩዕ፣ ርኩዕ ጸኒሖም ድማ ርእሶም ሓፍ መሰበሉ ድማ ለም የስጁድ፣ ቀልጢፎም ናብ ስጁድ ኣይከዱን እዮም ነይሮም፣ ሓታ የስተውያ ቃኢመን፣ ሰሚዐ ላሁ ሊመን ሓሚዳ ምስ በሉ ደው ይብሉ ነይሮም። ገለ ሰብ ኣሎ ደው ኢሉ ብኣ ከሎ ይምለስ፣ ላ እዚ እቲ ጠሪቃ ናይ ረሱል ደው ምስ በሉ ድማ ይጸንሑ ነይሮም፣ ሓታ የስተውያ ቃኢመን፣ ሙሉእ ብሙሉእ ደው ይብሉ። ወካነ ኢዛ ረፈዐ ራእሰሁ ሚነ ሰጅደቲ፣ ስጁድ ገይሮም ድማ ርእሶም ሓፍ ምስ ኣበልዋ ድማ ለም የስጁድ፣ ኣብኣ ከለዉ ኣይምለሱን እዮም ነይሮም፣ ሓታ የስተውያ ጃሊሰን፣ ቀኒዖም ኮፍ ምስ በሉ ጸቢቖም ብድሕሪኦም ድማ ካልኣይቲ ስጁድ ትገብሩ ነይሮም። ወካነ የቁሉ ፊ ኩሊ ረክዓተይን ኣተሕያ፣ ኣብ ክልተ ረክዓ ምስ ሰገዱ ድማ ኣተሕያቱ ይቐርኡ ነይሮም። ወካነ የፍርሹ ርጅለሁ ኣልዩስራ ወየንሲቡ ርጅለሁ ኣልዩምና፣ ኣብታ ጸጋመይቲ እግሮም ዕጽፍ ኣቢሎም ኣብኣ ኮፍ ይብሉ። እታ የማነይቲ ንኣጻብዕቲ ናይ እግሮም ድማ ትኽል ኣቢሎም ድማ ኮፍ ይብሉ ነይሮም። ወካነ የንሃ ዓን ዑቅበት ሸይጣን ወየንሃ ኣን የፍተሪሸ ረጁሉ ዚራዓይሂ እፍትራሽ ኣሰብዕ። እዚኣ ዑቅበት ኣሸይጣን ማለት ክንሪኣ ኢና። በቲ እግርኻ ክልቲኡ ዘርጊሕካስ ብመቐመጫኻ ኣብቲ መሬት ኮፍ ክትብል ማለት እዩ። እዚ እቲ ጽሉእ ዝኾነ እዩ። ከምኡ ድማ ወየንሃ ኣን የፍተሪሸ ረጁሉ ዚራዓይሂ እፍትራሽ ሰብዕ። ኣብ ስጁድ ድማ እቲ ኩሉ ካብ ብርኪ ኢድካ ጀሚርካ መሬት ከተንጽፎ ድማ ነቢ ይኽልክሉ ነይሮም። እዚ እፍትራሽ እዚ ናይ እንስሳ ኣቀማምጣ ከምዚ ከልቢ ከምዚ ገይሩ ብምሉኡ ኣጻብዕቱ ዘንብሮ፣ ከምኡ ድማ ጽሉእ ነይሩ፣ ይጸልኡ ነይሮም ወይ ይኽልክሉ ነይሮም። ወካነ የኽቲሙ ሰላት ቢተስሊም፣ ሰላቶም ክውድኡ ከለዉ ድማ ኣሰላሙ ዓለይኩም ኢሎም ቢተስሊም እዮም ዝውድኡ ነይሮም ኢለን። ርኢኻ ሕጽር ዝበለ ኣገባብ ናይ ረሱል ዓለይሂ ሰላቱ ወሰላም ከመይ ከም ዝነበረ ስትና ዓይሻ ረዲየላሁ ዓንሃ ወኣርዳሃ ገሊጻትልና ማለት እዩ። እምበኣር ከምቲ ዝበልናዮ ኣወል ሸይ ኣብ ሰላት ምስ ኣተኻ እስትቕባል ኣልቅብላ ወተክቢረት ልእሕራም እዩ። ሕጂ ናብ ቅብላ ኣንፈትካ ጌርካ ዳሕራይ ተክቢረት ልእሕራም ኣለና ማለት እዩ። ከምዚ ተክቢረት ልእሕራም እንታይ ኢሉ? የቂፉ መን ኣራደ ሰላት ሙስተቅቢለ ልቅብላ፣ ሰላት ዝደለየ ሰብ ናብ ቅብላ ገጹ እዩ ዝኸውን። ሙስተሽዒረን ውቁፈሁ በይነ የደይ ላሂ ተዓላ ኻሽዓን ፊ ሰላትሂ፣ ኣነ ኣብ ቅድሚ ረቢ እየ ደው ኢለ ዘለኹ ዝብል ሽዑር ስምዒት ገይሩ ህድእ ኢሉ ኹሹዕ ገይሩ ተክቢረት ልእሕራም ክገብር ኣሎ። ثم ينوي بقلبه፣ ብልቡ ሕጂ ኣብ ልብኻ እታ ንያ ትኸውን። فالنية محلها القلب፣ ብመልሓስካ ስኒ لا يجوز التلفظ بها፣ ብመልሓስካ ኣይድሊን እዩ። መሰለን ዙህሪ ሰግድ ኣለኹ፣ ዓስሪ ሰግድ ኣለኹ ኢልካ ኣርባዕተ ረክዓ ምዃኑ ወይ መቕሪብ ሰለስተ ረክዓ እዩ ሲ ብመልሓስካስ ኣየድልይን እዩ። ምናልባሽ ሓደ ሰብ ስኒ ዙህሪ ክሰግድ ኢሉ እንተ ደኣ ብመልሓሱ ዓስር እንተ ደኣ ኢልዋ፣ እታ ናይ ልቡ እንታይ እያ ነይራ? ናይ ዙህሪ ነይራ። ኻላስ ሰሒሓ ንብሎ። ምኽንያቱ እቲ ዝረኣይ እቲ ብመልሓስ ዝግበር ተወሳኺ እዩ። ማለት ኣብ ሱነት ነቢ ኣይኮነን። እታ ቀንዲ ንያ መሓሉሃ ኣልቀልብ እያ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢነማ ልኣዕማሉ ብንያት ወኢነማ ሊኩል እምርኢን ማ ነዋ። ብንያ እዩ። ንያ ማለት ድማ ኩላ ግዜ ብልብኻ እዩ። ሓንሳብ ሓንሳብ ምሽ ትብል ኢኻ፣ ወላሂ ብዘይ ንያ እየ መፅኤካ ትብሎ ንሓደ ሰብ። ክመፅእ እኮ ንያ ኣይገበርኩን ነይረስ ረቢ ደኣ ወፊቑኒ ትብል። እንታይ ማለት እዩ? ያዕኒ ክትከይድ ከለኻ ናብ ሓደ ቦታ ይኸይድ ኣለኹ ኢልካ ብኣፍካ ኣይትዛረብን ኢኻ። ሕጂ እንታይ ማለት እዩ? እታ ንያስ ኣብ ልቢ እያ ዘላ። ወሊዛሊክ ኢነማ ልኣዕማሉ ቢኒያት ኢሎም ነቢ ዓለይሂ ሰላቱ ወሰላም። ስለዚ ንያኻ ጌርካ ናብ ቂብላ ኮይንካ፣ ثم يرفع يديه إلى حذو منكبيه أو أذنيه፣ ክሳብ መንኮብካ ደሎ ኢድካ ሓፍ ተብል። ወይ ድማ ሓዝው እዝነይህ ድማ ጥቃ ኣብዚ እዝንኻ እዚ ድማ ተብጽሖ ማለት እዩ። ኣላሁ ኣክበር ክትብል ከለኻ ማለት እዩ። ወየቁል ኣላሁ ኣክበር። ሕጂ ከምዚ እዚኣ ኢልዋ ዘሎ ኣላሁ ኣክበር ትብል ማለት እዩ። ثم يجعل يده اليمنى على اليسرى፣ እታ የማነይቲ ኣብ ልዕሊ ጸጋመይቲ ገይሩ፣ تحت صدره ويقبض اليسرى باليمنى፣ ነታ ጸጋመይቲ ይሕዛ ማለት እዩ ብየማናይ ገይሩ። ጠብዓን ኣብዚ تحت صدره ይብለና ኣሎ፣ ትሕቲ ኣፍ ልቡ ማለት እዩ። ኣብ ደረቱ ድማ የቐምጦ፣ የንብሮ ማለት እዩ። ነዓም፣ ኣብ ገለ መዛህብ ድማ تحت السرة ዝብሉ ኣለዉ። እቲ ኣሓዲት ኩሉ ክትሪኦ እንከለኻ፣ እታ ኣሳሕ ደላ እንታይ እያ ይብሉ? أمرنا معشر الأنبياء أن نضع الأيمان على اليسار ዝብል ንሳ እታ ቀንዲ ዘላ ማለት እዩ። ነዓም፣ ከምኡ ድማኒ እዚ ዓይነት እዚ ተክቢራ ጌርካ ኣላሁ ኣክበር ምስ በልካ፣ ከምዚ ንሪኦ ዘለና ጀሚሩ ኣሎ ሕጂ ሰላት። يخفض المصلي رأسه ويجعل نظره إلى مكان سجوده፣ ኣብታ ናይ ስጁድ ናብኣ ኢኻ ትጥምት ማለት እዩ። ثم يقول፣ ሕጂ ሰላት ክትጅምር እንከለኻ እስቲፍታሕ ኣለና። سبحانك اللهم وبحمدك وتبارك اسمك وتعالى جدك ولا إله غيرك ትብል። እዚ ሓደ ካብቲ ኣዝካር እዩ። ወይ እውን اللهم باعد بيني وبين خطاياي كما باعدت بين المشرق والمغرب، اللهم نقني من خطاياي كما ينقى الثوب الأبيض من الدنس እውን ትብል ማለት እዩ። ብዙሕ ኣዝካር ኣሎ ድመጸ። እታ ብዙሕ ሰብ ድሓፍዛ እዚኣ ኣላትና፣ سبحانك اللهم وبحمدك وتبارك اسمك وتعالى جدك ولا إله غيرك ትብል ቅድሚ ሱረት ልፋቲሓ ምቕራእካ ማለት እዩ። ብድሕሪኡ ثم يقول بعد ذلك፣ ብድሕሪኡ ኢኻ أعوذ بالله من الشيطان الرجيم بسم الله الرحمن الرحيم ትብል سرا። وبعد ذلك يقرأ الفاتحة፣ ብድሕሪኡ الحمد لله رب العالمين ኢልካ ድማኒ እታ ሱረት ልፋቲሓ ትቐርእ ማለት እዩ። እዚ ኣገባብ እዚ ኩላ ግዜ ኣጸቢቕና ክንፈልጦ ዘለና እዩ። ኣልሓምዱሊላህ፣ ሕጂ እውን ኣብ መሳጊድና ክንሰምዕ ከለና ኣላሁ ኣክበር ምስ በለ እስቲፍታሕ ሲሪ እዩ ዝገብሮ እቲ ኢማም። ከምኡ ድማ ኣዑዙ ቢላሂ ሚነ ሸይጣን ረጂም ትብል፣ ብስሚላሂ ራሕማን ራሒም፣ እታ ኣልሓምዱሊላሂ ረቢል ዓለሚን ክብል ከሎ ንሰምዖ። ነዓም፣ እዚ እቲ ሱና ማለት እዩ። ብድሕሪኡ ሱረት ልፋቲሓ ምስ ተቐርአ የቁሉ ኣሚን ትብል ማለት እዩ። ያዕኒ እስተጅብ ያ ረብ፣ እዚ ዱዓ እዚ ዝገበርናዮ፣ ያዕኒ እህዲና ስራጥ ልሙስተቂም፣ ኣብቲ ቁኑዕ መንገዲ ምርሓና፣ ከምኡ ድማ ካብቶም ድጠፍኡን ድተቆጣዕካሎምን ኣይትግበረና ዝብል ብዙሕ ዱዓታት ደለዋ ሱረት ልፋቲሓ ዓባይ ሱራ እያ። ወላ ኮቲ ኣያት ናታ ሽዱሽተ ወይ ሸውዓተ እንተኾነ፣ ላኪን መዓኒ ናቱ ዓብይ ትርጉም ዘለዎ እዩ እሞ፣ ንዕኡ እውን እስትሕዳር ጌርካ ክትቀርኦ እንከለኻ፣ ምስጋና ናይ ረቢ ኣለዋ፣ ኣልሓምዱሊላሂ ረቢል ዓለሚን ኢልካ ኢኻ ትጅምር ዘለኻ። ንኹሉ ምስ በልካ ነቲ ዱዓ ዝገበርካዮ፣ ኣሚን ትብል ማለት እዩ። የቁል ወለዳሊን ምስ በልካ፣ ثم يقول آمين፣ ያዕኒ እስተጅብ ያ ረብ፣ እዚ ድበልናዮ ዱዓናስ ተቐበለልና ማለት እዩ። ثم يقرأ المصلي بعد الفاتحة سورة أو بعض ما تيسر من القرآن في الركعتين الأوليين። ጠብዓን፣ እንተ ደኣ ኣርባዕተ ረክዓ ትሰግድ ኣለኻ ኮይንካ፣ ኣብተን ክልተ ረክዓ ሱረት ልፋቲሓ ምስ ቀራእካ ሱራ ተምጽእ፣ ሱራ ትቐርእ፣ أو بعض ما تيسر من القرآن፣ ወይ እውን ድተኸኣለካ ዝሓፈዝካያ፣ ንምሳሌ ኣየት ልኩርሲ ሓፊዝካ ኣለኻ፣ ኣላሁ ኣክበር ኢልካ ኣየት ልኩርሲ ትቐርእ፣ ሱረት ልእኽላስ፣ ቁል ሁወ ላሁ ኣሓድ ሓፊዝካ ኣለኻ፣ እታ ድሓፈዝካያ ሱራ ተምጽእ ማለት እዩ። እንታይ ኢሉ? ثم يقرأ المصلي بعد الفاتحة سورة፣ ሱራ ትቐርእ፣ أو بعض ما تيسر من القرآن፣ ወይ ድማ እንተኸኣለካ ካብ ቁርኣን ትቐርእ፣ في الركعتين الأوليين፣ ኣብተን ክልተ ረክዓ መጀመርያ ዘለዋ። ሰላት በዓልቲ ኣርባዕተ ረክዓ ኣለና፣ በዓልቲ ሰለስተ ረክዓ ኣሎ፣ በዓልቲ ክልተ ረክዓ ኣለና ሰላት። እንተ ደኣ ኣርባዕተ ረክዓ ኮይነን እተን ድስገዳ ዘለዋ፣ ኣብተን ክልተ ረክዓ እንታይ ኢኻ ትገብር? ድሕሪ ሱረት ልፋቲሓ ሱራ ተምጽእ ማለት እዩ። ዳሕራይ ዓላ ኣን የጅሃር ቢልቂራኣቲ ፊ ልፈጅር፣ ኣብ ፈጅር ተኾይኑ ጃህረን እዩ ዝቕራእ። ኣብ ዙህርን ኣብ ዓስርን እተን ኣብ ቀትሪ ዝቕረኣ ድማኒ እዚአን ሲረን እየን። ኣልመቕሪብ ወልዕሻእ ድማኒ ጃህረን ትቐርእ ማለት እዩ። ኣየናይ እቲ ጃህረን ድማኒ ኣብተን ክልተ ረክዓ ናይ ፈለማ ዘለዋ፣ መሰለን ኣልዕሻ እንተ ደኣ ኣርባዕተ ረክዓ እንዲኻ ትሰግድ ዘለኻ፣ እተን ክልተ ረክዓ ጃህረን ትቐርአን። ወላ እውን ንበይንኻ እውን እንተ ደኣ ኮይንካ፣ ማ ዩስሚዑ ነፍሰሁ ይብሉ። ነፍስኻ ከም ተስምዕ፣ ኣልሓምዱሊላሂ ረቢል ዓለሚን፣ ኣርራሕማን ራሒም ድሕር ደኣ ኢልካ ነፍስኻ ተስምዕ ኣለኻ። እዚ ኣብ ጃህረን እንተ ደኣ ኮይኑ ማለት እዩ። ምስ ኢማም ተኸቲልካ እንተ ደኣ ትሰግድ ኣለኻ፣ ንሰብ ክትሽውሽሮ የብልካን። ገሊኡ ሰብ ኣልሓምዱሊላሂ ረቢል ዓለሚን እንዳበለ ክስታይ የብል ማለት እዩ። ንየማኑ ንጸጋሙ ዘሎ ሰብ ኣብ ክስታይ ኣብ ቐፍላ የእትዎም። ላ፣ ማእሙም እንተ ደኣ ኮይንካ ቀስ ኢልካ ኢኻ ትቐርእ ማለት እዩ። እዚ ንኢማም ዝምልከት እዩ። ወይ ድማ ንሙንፈሪድ ንበይንኻ ኮይንካ እንተ ደኣ ትቐርእ ኣለኻ ማለት እዩ። ኢዘን ክትሰግድ ከለኻ ድማኒ፣ ከምቲ ዑለማእ ዝብልዎ ኣብቲ ቦታ ናይ ስጁድ ትገብረሉ ናብኡ እንዳጠመትካ ኣገባብ ናይ ሰላትካ፣ ናብ ቂብላ ገጽካ ኮይንካ ህድእ ኢልካ ከይተሃወኽካ ክትሰግድ ኣለካ ማለት እዩ። እዚ እቲ መጀመርያ ኣብ ሰላትና ነማልኦ ማለት እዩ። ካሊእ፣ ርኩዕ ኣለና። ነዓም፣ ኣርኩዕ ወረፍዕ ሚንሁ። ርኩዕ እዚ ዓይነት እዚ ኣገባብ እዩ ዘሎ ማለት እዩ። ኣብራኽካ ከምዚ ጌርካ ትሕዘን ማለት እዩ። ርእስኻ ጸቢቕካ ኣይተድንኖን ኢኻ፣ ጸቢቕካ እውን ኣይተቕንዖን ኢኻ። ምስቲ ሕቖኻ ማዕረ ማዕረ ትገብሮ ማለት እዩ። ርኩዕ። ከምኡ ድማ ስጁድ ድማ ከምዚ ንሪኦ ዘለና ብክልተ ጉንቦ ኢድካ፣ ግንባርካ ምስ ኣፍንጫኻ፣ ከምኡ እውን ክልተ ብራኽካ፣ ከምኡ እውን ክልተ ናይ ኣጻብዕቲ እግርኻ፣ ኡሚርቱ ኣን ኣስጁደ ዓላ ሰብዓቲ ኣዕዙም ኢሎም ነቢ ዓለይሂ ሰላቱ ወሰላም። ከምዚ ዓይነት ድማ ስጁድ ትገብር። እዚኣ ርኩዕ፣ እዚኣ ድማ ስጁድ እያ ማለት እዩ። ኣብ ርኩዕ፣ ኣርኩዕ ወረፍዕ ሚንሁ የርፋዑ ኣልሙሰሊ የደይሂ ወዩከቢሩ ራኪዓን፣ ኣላሁ ኣክበር ኢሉ ኢዱ ሓፍ ኣቢሉ ጥቓ መንኩቡ ወይ ድማ ጥቓ እዝኑ ብጺሑ ኣላሁ ኣክበር ኢሉ ይሰግድ፣ ርኩዕ ይገብር። ወየጅዓል የደይሂ ዓላ ሩክበተይሂ ሙፈረጀተይ ኣልኣሳብዕ ከልቃቢዱ ዓለይሃ። እተን ኣጻብዕትኻ ስኒ ፍንትት ድበለ ክኸውን ኣለዎ። ከምዚ ሓደ ነገር ጨቢጥካ ዘለኻ ትሕዞ፣ ከምኡ ጌርካ ነተን ኣብራኽካ ትሕዘን ማለት እዩ። ሃዛ ሱነት ነቢይ ሰለላሁ ዐለይሂ ወሰለም። ከምኡ ኣብዚ ርኩዕ እዚ ድማ እንታይ ኢኻ ትብል? ሰለስተ ግዜ ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም፣ ሱብሓነ ረቢየል ዓዚም ሰለስተ ግዜ ትብል ማለት እዩ። ነዓም። ሱመ የርፈዑ ወየቁሉ ኢማም ወሙንፈሪድ፣ ኢማም ደስግድ ደሎ፣ ንበይኑ ድሰግድ ደሎ ድማ ካብዛ ርኩዕ እዚኣ ጸኒሑ ክትስእ ከሎ ደው ምስ በለ ድማ እንታይ ይብል? ሰሚዐ ኣላሁ ሊመን ሓሚዳህ ኢሉ ደው ይብል ማለት እዩ። ወየቁሉ ልጀሚዕ፣ ኩሉ ኢማም ድዩ ማእሙም ድዩ ድማኒ፣ ጠብዓን ሲረን እያ እዚኣ ትኸውን። እቲ ኢማም ሰሚዐ ኣላሁ ሊመን ሓሚዳህ ክብል እዩ። ሽዑ መሊሱ ረበና ወለከል ሓምዱ፣ ምልኡ ረበና ወለከል ሓምድ ይብል። ማእሙም ደሎ እውን ረበና ወለከል ሓምድ ይብል። ከምኡ ሓምደን ከሲረን ጠይበን ሙባረከን ፊህ ምልኡ ሰማዋት ወምልኡ ልኣርድ ወምልኡ ማ በይነሁማ ወምልኡ ማ ሽእተ ሚን ሸይእን ባዕድ ድብል ድማኒ፣ እዚ ዱዓ እዚ ድማኒ ትውስኽ ማለት እዩ። እዚ ካብ ርኩዕ ተመሊስካ ቅንዕ ምስ በልካ ማለት እዩ። ወዩስተሓቡ ኣን የዳዕ የደይሂ ዓላ ሰድሪሂ ከማ ፈዓላ ፊ ቅያሚሂ፣ ደው ምስ በልካ እውን ኢድካ መሊስካ ከምቲ ዝነበሮ ትገብሮ እውን ዝብል ኣብ ገለ፣ ያዕኒ፣ ዑለማእ ድዝክርዎ ኣሎ ማለት እዩ። ነዓም። ከምኡ እውን ስጁድ ትገብር፣ ካብ ርኩዕ ጸኒሕካ ተመሊስካ ሰሚዐ ኣላሁ ሊመን ሓሚዳ ኢልካ ደው ኢልካ ረበና ወለከል ሓምድ ኢልካ ምስ ቀናዕካ እውን ሓምደን ከሲረን ጠይበን ሙባረከን ፊህ ሚልኡ ሰማዋት ወሚልኡ ልኣርድ ወሚልኡ ማ በይነሁማ ኢልካ እውን ዱዓ ትገብር ማለት እዩ። ወሚልኡ ማ ሽእተ ሚን ሸይእን ባዕድ ምስ በልካ ብድሕሪኡ ናብ ስጁድ ትኸይድ ማለት እዩ። ዩከቢሩ ልሙሰሊ ሱመ የኺሩ ሳጅደን። ኣላሁ ኣክበር ኢልካ ድማ ናበይ ትኸይድ? ናብ ስጁድ ትኸይድ ማለት እዩ። ወየኩኑ ኣወሉ ማ የቀዑ ልኣርዱ ሚንሁ ሩክበተይሂ ሱመ የደይሂ ሱመ ጀብሃተሁ ወኣንፈሁ። ክትወርድ እንከለኻ፣ ጠብዓን ነዊሕ ዝኾነ ኺላፍ ናይ ዑለማ ኣሎ። ቅድም ብብርክኻ ዲኻ ትወርድ ወላ ቅድም ብኢድካ ኢኻ ትወርድ? الأمر فيها سعة። ላኪን ኣብዚ እንታይ ኢሉና ኣሎ? ቅድም ኣብራኽካ ተውርድ፣ ዳሕራይ ድማ የእዳውካ ኢሉ። ደይክእል ሰብ ኣሎ። ከምኡ ድማ እቲ لا يبرك أحدكم كما يبرك البعير ድብል ደሎ፣ ናይ በዒር ኣበይ እዩ ደሎ ኢልካ ነዊሕ መስኣላ ናይ ዑለማ ኣሎ ማለት እዩ። كل فيها سعة። على كل ናብ ስጁድ ትወርድ ማለት እዩ። ኣብ ስጁድ እንተ ደኣ ወሪድካ ድማ ብሸውዓተ ክፍሊ ኣጻብዕ ናይ ኣካላትካ ድማ ስጁድ ትገብር ማለት እዩ። ويرفع ساعديه፣ እዚ ساعديه እዚ ርኢኻ ኣለኻ፣ ፍንትት ከተብሎ ኣለካ። ከምዚ ንሪኦ ዘለና ፍንትት ኢሉ ኣሎ ማለት እዩ። ነዓም፣ እንታይ ኢሉ? ويرفع ساعديه عن الأرض። እዚ ጠብዓን ካብዚኣ ስጋብ ኣብዚኣ ደላ ሳዒድ ትበሃል። ካብዚ ጀሚርካ ድማ ክሳብ መንኮብካ ደሎ ዓዱድ ይበሃል ማለት እዩ። እታ ሳዒደይሂ ኣብ መሬት ኣይተንጽፎን ኢኻ፣ እንታይ ደኣኒ ንላዕሊ ሓፍ ተብሎ ማለት እዩ፣ ከምዚ ንሪኦ ዘለና ማለት እዩ። ነዓም፣ እዚ ካብዚ ጀሚርካ ናብዚኣ ዘላ እዚኣ እታ ሳዒድ ትበሃል፣ ካብዚ ድማ ዓዱድ ይበሃል። እዚ ካብ መሬት ፍንትት ክብል ኣለዎ። እዚ ድማ ካብ ጎንኻ፣ ካብዚ ጎንኻ እዚ ድማ ርሕቕ ክብል ኣለዎ፣ ፍንትት ክብል ኣለዎ ማለት እዩ። ነዓም። ብድሕሪኡ ኣብዚኣ ድማ እንታይ ኢኻ ትብል? سبحان ربي الأعلى، سبحان ربي الأعلى، سبحان ربي الأعلى ሰለስተ ግዜ ትብል ኣብ ስጁድ። ነዓም። ويكثر من الدعاء في سجوده። ኣብዛ ስጁድ እዚኣ ዘለኻላ ዱዓ ተብዝሕ። እዚ ግዜ እዚ፣ እዚ ስጁድ ጌርካዮ ዘለኻ ምህዋኽ ኣየድልየካን እዩ። ቀስ ኢልካ፣ ህድእ ኢልካ፣ ያዕኒ ኣዝካርካ ጌርካ፣ سبحان ربي الأعلى، سبحان ربي الأعلى ሰለስተ ግዜ ኢልና ትብል ማለት እዩ። ክትውስኽ እውን ትኽእል ኢኻ። መብዛሕትኡ እቶም ናይ ሰለፍ ዝነበሩ ቀዳሞት ስኒ ክሳብ ትሽዓተ ይደግምዋ ነይሮም። ولذلك ህድእ ኢኻ ክትብል ደለካ። ገለ ገለ ይብሉ ናይ ረሱል ዓለይሂ ሰላቱ ወሰላም ክገልጹ እንከለዉ፣ ረሱል ስጁድ ምስ ገበሩ ነዊሕ ይጸንሑ ነይሮም። ክሳብ ረሲዖሞ ድዮም ድብል ሰብ። ካብ ስጁድ ተመሊሶም ድማ ኮፍ ምስ በሉ ድማ ነዊሕ ይጸንሑ። ክሳብ ረሲዖሞ ድዮም ዝብል ሰብ ይኸውን ማለት እዩ። ኢዘን ኣብዛ ስጁድ እዚኣ ነዊሕ ዱዓ ትገብር ማለት እዩ። ثم يرفع رأسه مكبرا። ብድሕሪኡ ኣላሁ ኣክበር ኢልካ ድማ ولا يرفع يديه ويجلس مفترشا። ኣላሁ ኣክበር ኢልካ ኮፍ ትብል ማለት እዩ። مفترشا ያዕኒ مفترشا يسراه፣ ነታ ጸጋመይቲ እግርኻ ናብኣ ኮፍ ትብል ማለት እዩ። ناصبا يمناه جاعلا أصابعه إلى القبلة። ነዓም፣ ምናልባሽ ኣብዚ ስእሊ ደኣ ኣየምጻልናን እምበሪ፣ እታ ኣገባብ ናይ ኣብ ስጁድ ክትከውን ከለኻ፣ ኣብታ ጸጋመይቲ እግርኻ ኮፍ ትብል፣ እተን የማነይቲ ኣጻብዕቲ እግርኻ ድማ ትኸል ኣቢልካ ድማ ኮፍ ትብል ማለት እዩ። ነዓም፣ እተን ኣጻብዕትኻ ናይ እግርኻ እውን ናብ ቂብላ ክኾና ኣለወን። ከምዚ ጌርካ ንድሕሪት ክትዓጽፈን የብልካን፣ እንታይ ደኣ ናብ ቂብላ ክኾና ኣለወን። ويجعل يديه على فخذه مبسوطتين። እተን የእዳዉ ድማ፣ ጉንቦ ኢዱ ድማ ኣብ ሰለፉ የንብረን። ብድሕሪኡ رب اغفر لي، رب اغفر لي ኢሉ እውን ሰለስተ ግዜ ዝግ ኢሉ ዱዓ ገይሩ፣ መሊሱ ድማ ኣላሁ ኣክበር ኢሉ ድማ ናብታ ካልኣይቲ ስጁድ ይኸይድ ማለት እዩ። ኢዘን ኣብ ሰላት ክኸውን እንከሎ ክንህወኽ የብልናን ማለት እዩ። ከምኡ እውን ኣብቲ ኣብ መንጎ ስጁድ እውን ካብቲ ዝዝክርዎ ዑለማእ ማለት እዩ፣ اللهم اغفر لي وارحمني واجبرني واهدني وارزقني ትብል። ኣብ ስጁድ እንዲኻ ጸኒሕካ፣ ነዓም፣ ካብ ስጁድ ምልስ ምስ በልካ ኮፍ ትብል። ኣላሁ ኣክበር ኢልካ ኮፍ ኢልካ ኣለኻ። ሕጂ ብዚኣ ስኒ رب اللهم اغفر لي وارحمني واجبرني واهدني وارزقني። እዚኣ እውን ካብተን ኣብ ሱና ተዘኪራ ዘላ ማለት እዩ። ብድሕሪኡ ثم يكبر ويسجد الثانية كالأولى። ነዓም፣ ከምታ ዝበልናያ ሰጅዳ الثانية ድማ ይገብር። ثم يرفع رأسه مكبرا ويجلس جلسة خفيفة تسمى جلسة الاستراحة لحديث مالك بن الحويرث في صلاته صلى الله عليه وسلم። ነቢ ዓለይሂ ሰላቱ ወሰላም ሰላት ምስ ሰገዱ ክትስኡ እንከለዉ ናብታ ካልኣይቲ ረክዓስ ቁሩብ ኮፍ ኢሎም ይትስኡ ነይሮም። እዚኣ ጀልሰት ልእስትራሓ ትበሃል። ላኪን እንታይ ይብሉ ዑለማ? ማሊክ ብን ልሕወይርስ እዮም ጠቒሶማ እዚኣ። ማሊክ ብን ልሕወይርስ ድማ ኣብቲ ኣኽር ናይ ረሱል ዕድሚኦም ዝረኣዮም እዩ። ሃል ሚነ ሱና ከምኣ ኢልካ ዲኻ ትስእ ዘለኻስ ወላ ነቢ ዓለይሂ ሰላቱ ወሰላም ለማ በዱና ጅስሙሁ እቲ ነፍሶም ቁሩብ ሕፍስ ምስ በለ ዳሕራይ ድዮም ገብርዋ ነይሮም ወላ ኣብቲ ምኽንያቱ እቶም ሲፈት ሰላት ናይ ረሱል ድገልጹ ኩላቶም ኣይገለጽዋን። ማሊክ ብን ሕወይሪስ ጥራሕ ገሊጽዋ። እሞ ኣብቲ ኣኽር ዕምሮም ጥራሕ ድዮም ደኣ ገይሮማ ኢሎም ዑለማ ድዛረብዎ ሰፊሕ ጉዳይ ኣሎ ማለት እዩ። ስለዚ ኣብ ዝኾነ ኣብቲ ናይ ሲፈት ሰላት እዚኣ እያ ኢልካ ክትብላ እንተ ደኣ ኮይንካ ብኩሉ ሸነኻቱ መጽናዕቲ እውን የድሊ እዩ። ላኪን እዚኣ ፍልጥቲ ጀልሰት ልእስትራሓ ትበሃል። ብድሕሪኡ ክትተሲእካ ድማኒ ናብታ ካልኣይቲ ረክዓ ድማኒ ትጅምር ማለት እዩ። እዘን እቲ ኣገባብ ናይ ሰላት ካብ መጀመሪኡ ክሳብ መጨረሽኡ ከምቲ ነቢይና ሙሓመድ ዓለይሂ ሰላቱ ወሰላም ዝበልዎ ሰሉ ከማ ረኣይቱሙኒ ኡሰሊ ኢሎም እቲ ኣሰጋግዳኻ ኩላ ግዜ ከምታ ናይ ረሱል ዓለይሂ ሰላቱ ወሰላም ዝሰግድዋ ዝነበሩ ከምኡ ጌርና ክንሰግድ ኣለና። ወነስኣሉ ላህ ዓዘ ወጀለ ተውፊቀ ወሰዳድ። ረቢ ኩላ ግዜ ካብቶም ዕልሚ ሰሚዖም ኣብ ተግባር ዘውዕሉ ከምኡ ድማ ሰሚዖም ተጠቂሞም ድማ ናብ ካልኦት ደሕልፉ ብልሑስና ገይሮም ጽቡቕ ገይሮም ሰሚዑ ነታ ዝተባሃለት ብጽቡቕ ኣገባብ ገይሩ ዘሕልፍ ድማኒ ዱዓ እውን ገይሮምሉ እዮም ነቢ ዓለይሂ ሰላቱ ወሰላም ነደረ ላሁ እምረኣን ሰሚዐ ሚኒ መቃለቲ ፈወዓሃ ፈኣዳሃ ከማ ሰሚዓሃ ኢሎም። ረቢ ገጹ ብርሃን ይግበሮ እቲ ናተይ ሓዲስ ሰሚዑ ጽቡቕ ገይሩ ሓፊዙ ከምታ ዝሰምዓ ገይሩ ድማኒ ናብ ካልኦት ደሐልፍ ኢሎም ነቢይና ሙሓመድ ዓለይሂ ሰላቱ ወሰላም። ረበል ዓለሚን ካብቶም ፍቅሂ ዝሃቦም ነቢ ዓለይሂ ሰላቱ ወሰላም ኢሎም መን ዩሪድ ላሁ ብሂ ኸይረን ይፈቂሁ ፊዲን ኢሎም። ረቢ ካብቶም ፍቅሂ ረቢ ዝሃቦም ይግበረና እናበልኩ ትሕዝቶይ ኣብዚ ይውድእ። ወሰለ ላሁ ወሰለመ ዓላ ነቢይና ሙሓመድ። ወሰላሙ ዓለይኩም ወራሕመቱላሂ ወበረካቱ። لجيل توخى الوحي عنوانا وشاد من نوره في القلب إيمانا وغذ في السير يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه يشدو به ألقا سعدا وجلانا.